ሰላም ሰላም፣ ነዚ ንገብሮ ዘለና መደብ ትከታተሉ ዘለኹም ኣብ መላእ ዓለም ዘለኹም ኤርትራውያን፣ ከምኡ እውን ፈተውቲ ኤርትራውያን ንብምልእኹም ጎረባብቲ፣ መጀመርያ ናባኹም ቀሪብናሉ ዘለና ምኽንያት፣ ከምቲ ኩሉ ግዜ ኣብ ግዜ ሽግርና፣ ኣብ ግዜ ጸገምናን ኣብ ግዜ ሓጎስናን ናባኹም ሓገዝ ደሊና ንቐርብ። ብኸምኡ ምኽንያትና ሎሚ እውን ናባኹም ቀሪብና ዘለና። ንሎሚ ግን ካብቲ ቅድሚ ሕጂ ወይ ከዓ ኣብ ዝሓለፈ ዝተፈላለየ ሓገዝ ናይ ኣሕዋትና ዝመጸናዮ ክብድ ዝበለ ጉዳይ እዩ ኣጋጢሙ። እሱ ኸዓ እዚ ኣብ ጎነይ ትርእይዎ ዘለኹም ሓውና መተዓቢትና ዘርእሰናይ የማነ ሃንደበት ብዘጋጠሞ ሕማም ናይ ክልተ ኣዒንቲ ብርሃን ስኢኑ ኣሎ። እዚ ጸገም እዚ ኸዓ ኣብኡ ጥራይ ጠጠው ዝበለ ኣይኮነን። ኣብታ ተወሊዱ ዝዓበየላ ገዝኡ መሰረቱ እውን እዚ ጸገም ብዓቢኡ ዘሎ። ወላዲኡ ኣቦኡ ኣቶ የማነ ተስፋይ እውን ከቢድ ናይ ዓይኒ ጸገም ኣጋጢምዎ። ብድሕሪኡ ካብ ናይ ዓይኒ ጸገም ናብ ዑረት ሰጊሩ ብሰንኪ ናይ ዓቕሚ ገንዘብ ዘይምሕካም ን19 ዓመት ካብ ስርሑን ካብ ናብርኡን ካብ ኩሉ ነገሩን ጠጠው ኢሉ ኣብ ገዛ እዩ ተኾርሚዩ ዝውዕል ዘሎ። ስለምንታይ ክልተ ኣዒንቱ ስለ ዝሰኣነ። ሕጂ ድማ እቲ ጸገም ብኡ ከየዕርፍ ድማ ናብ ንእሽተይ ወዱ ዘርእሰናይ ከዓ እቲ ሕማም ልሒኹ ኣሎ። ዘርእሰናይ እዚ ትርእይዎ ዘለኹም መንእሰይ እውን ኣቦ ሰለስተ ቆልዑት እዩ። እዚ ኣጋጢምዎ ዘሎ ጸገም ኣዝዩ ከቢድ ጸገም እዩ። ንኽሕከም ንሃገረ ሂንዲ ብቦርድ ናይ ሕክምና ናይዚ ዓዲ ተፈቒዱሉ ኣሎ። ግን እቲ ንመሐከሚ ዝተባህለ ዓቕሚ ገንዘብ፣ ዓቕሚ ናቱ ይኹን ዓቕሚ ስድርኡ፣ ዓቕሚ መተዓቢቱ ዝኣክል ኣይኮነን። ስለዚ ኩሉ ኣብ ዓለም ዘሎ ህዝቢ፣ ኩሉ ኣብ ዓለም ዘሎ ኤርትራዊ፣ ከምኡ እውን ፈታዊ ኤርትራዊ ዝኾነ ህዝቢ ብምሉኡ ብሓፈሻ ወዲ ሰብ ዘበለ ነዚ ትርእይዎ ዘለኹም መንእሰይ ካብዚ ኣጋጢምዎ ዘሎ ናይ ጸልማት ናይ ኣዒንቲ ሓደጋ ኣብ ትሕቲ ኣምላኽ ሕክምና ረኺቡ ንኽሓዊ ዓዓቕምኹም ንኽትሕግዙ ኢና ናባኹም ቀሪብና ዘለና። ኩላ ግዜ ከምቲ ዝብሎ ድማ እቲ ንወዲ ሰብ ዝሕግዝ ንኣምላኽ ዘለቅሕ እሞ እቲ ዘውጻኹሞ እግዚኣብሔር ኣምላኽ ተካኣልኩም። እዚ ኣምላኽ ይፈጢርዎ ሰብ እዚ ንኽሓዊ ድማ ኣምላኽ ብመንገድኹም ገይሩ ናብ ሕክምና ኣብሎ ኣሎ እሞ ኢደ ኢድካ ኢልኩም ነዚ ሓውና ብርሃን ኣዒንቱ ክትመልሱሉ ንልምነኩም ኣለና። ተሓኪሙ ከም መንእሰይ ከምዛ ኩላ ትርእይዋ ዘለኹም መተዓቢቱ ክጎይ ደቁ ከዕቢ ብሕጂ ዝበጽሕ ብዙሕ ግዜ ኣለዎ። ንኹሉ ሰብ ከዓ እዚ መልእኽቲ ከነመሓላልፍ ኢና ቀሪብና ዘለና። ዘርእሰናይ የማነ እዩ ዝበሃል። ኣብዚ ትርእይዎ ዘለኹም ናይ ኣስመራ ርእሰ ከተማ ዝኾነት ኣባሻውል እዩ ዓብዩ። መማህርቲ ኢና ነርና። ኩልኹም ነዚ መደብ ትከታተልዎ ዘለኹም ትፈልጥዎ ኢኹም። ስለዚ ዓቕምኹም ሓጊዝኩም ነዚ ሰብ እዚ ካብዚ ዘለዎ ጸልማት ኣብ ትሕቲ ኣምላኽ ናብ ብርሃን ንኽሰግር ዓቕምኹም ከተበርክቱ ኢና መጺና ዘለና። ዘውጻኹሞ እግዚኣብሔር ተካኣልኩም። ፈተውተይ፣ ኣነ ኣቦ ሰለስተ ቆልዑት እየ። ደቀይ ኣብ ምብጻሕ ከብጽሖም ይደሊ። ኣነ ኮለይ ዓይነይ ረኺበስ ንሰበይ ድሕግዘሉ፣ ንኣሕዋተይ ድሕጉሰሉ ንኽገብርስ ሓደራኹም ኣሕዋተይ ይብል። ሓግዙኒ ይብል። ኣሕዋትናን ደቅናን ክትሕግዝዎ ክነድሕኖ በጃኻትኩም ዓዓቕምኹም ሓግዙና። ኣነ ዘርእሰናይ የማነ ተስፋይ ይበሃል። ኣብ በዓል ሓዳር ኣቦ ሰለስተ ቆልዑ እየ። ከም ትርእዩኒ ዘለኹም ኣሕዋት፣ ክልተ ኣዒንተይ ናይ ምሽኮር ዝመጸ ክልተ ኣዒንተይ ስኢነ። ሕጂ ኣሕዋት ንሕክምና ንደገ ስለ ዝበሉኒ ንሂንዲ፣ ኣሕዋተይ በብዓቕምኹም ክትሕግዙኒ ይትስፎ። እዚ ጸገም እዚ ኣብ በይነይ ኣይኮነን፣ ኣብ ኣቦይ እውን ኣሎ። ናይ ኣቦይ ጸገም ብሰንኪ ዘይምሕካም ክልተ ኣዒንቱ ስኢኑ ኣብ ገዛ ኮፍ ኢሉ እዩ ዝውዕል። ኣነ ግን ተስፋ ስለ ዝረኺበ ዘለኹስ ንኽሕከም ኣሕዋተይ በብዓቕሙ ሓግዙኒ። የማነ ተስፋይ ገብረ ሚካኤል ይበሃል። ሕራይ ጽቡቕ። እዚ ናይ ዓይኒ ጸገም ካብ ዘጋጥመካ ክንደይ ገይሩ ኣሎ ኣቦ የማነ? እዚ ናይ ዓይኒ ካብ ዘጋጥመኒ ዳርጋ 19 ዓመት በላ ኣሎ ሕጂ። ሕክምና ጌርካ ነርካ ዶ ኣብቲ እዋን እቲ? ኣነ እቲ ሕክምና ሽዑ ዓቕሚ ስለ ዘይነበረኒ ምንም ነገር ሓገዝ ስለ ዘይረኸብኩ ንወጻኢ ተሓከም ኢሎምኒ ኣይረኸብክዎን። ብሰንኪ ሕክምና ንህለ ኣብ ገዛ ተኾርምየ ይነብር ኣለኹ። ንክትሕግዙኒ ካብ ዓቕምና ንላዕሊ ሕክምና ስለ ዝኾነ። ኣዲኡ እውን ሕጂ የእጋራ ዳርጋ ዓዲ ውዒላ በትሪ ገይራ እያ ትኸይድ ዘላ ከም ትሪእዎ ዘለኹም። ብበትሪ እያ ትኸይድ ዘላ። ሓጋዚ የብለይን ኣነ፣ ረዳኢ የብለይን። ዝገደደ ኸዓ ሕጂ ኣነ ዝገደደ ሕማም መፂኡኒ ዘሎ፣ ዝገደደ ዑረት መፂኡኒ ዘሎ ናይ ዝወደይ ሰዊት መንእሰይ ሓውኹም ሃንደበት ኣሎ እንዳበልናዮ ኸዓ ብሃንደበት ከኣ እንሀለ ኣርኪብኒ ከማይ ዓይነ ስውር ኮይኑ ዓቕለይ ጸቢብኒ፣ ዝገብሮ ጠፊእኒ፣ ቋሕ ተበልካ ሰማይ፣ ቋሕ ዝበለካ ምድሪ ኮይናትኒ። ናተይ ከይኣክል ብሰንኪ ሕክምና ተሪፈስ፣ ሕጂ ኸኣ ዝወደይ ከምዚ ኮይነ ዓቕለይ ጸቢብኒ። ሕጂ ግን ኩሉ ፈታዊ፣ ኩሉ መተዓቢቲ፣ ኩሉ ቤተሰብ ዘበለ ነዚ ጸገመይ ሪኡ፣ ነዚ ሽግረይ ሪኡ፣ ክልተ ኣብ ገዛ ዕውራን ኮፍ ኢሎም፣ ሰበይቲ ናተይ ከይኣኽላ ብሰንኪ ኣብ ሕማማ በጺሓ፣ ሕጂ ከኣኒ ምሕረት ከውርደልና ኩልኹም ዓዓቕምኹም፣ ዓዓቕምኹም ኣሕዋተይ፣ ፈተውተይ፣ ደቀይ፣ ዓዓቕምኹም ሓገዝኩም ከተበርክቱለይ፣ ሓውኹም ክሓዊ፣ ንሕና ክንቀስን፣ ብሰንኪ ኣሕዋተይ እኮ ሓውየ ዝብለሉ ክኸውንሲ፣ ዓዓቕምኻ ዘለኻ ሓዊ፣ ዘለኻ ሓፍቲ፣ ዘለኻ ቤተሰብ ንኽትሕግዙኒ እምሕጸን ኣለኹ። ሕክምና ዓቕሚ ስለ ዝስእን ንእሽተይ እዩ፣ ዝጎየሉ እዋን ዘብለሉ እዋን ስለ ዝኾነ፣ ቆልዑ ከዓ ስለ ዘለዉ፣ ኣብ ዝተፈላለዩ ኩርናዓት ዓለም ትነብሩ ኤርትራውያን ኣሕዋተይ፣ እጃምኩም ኣበርክትሉ እሞ ጽባሕ ከዓ ምሳና ከምቲ ዝጎየ ዝነበረ ንኽጎይ ነታ ንእስነቱ ንርኣይ። ንዒኩም ኢና እንወፍየሉ ዘለና፣ ነታ ንእስነቱ ኢና እንወፍየላ ዘለና። ዘርእሰናይ የማነ ክልተ ዓይኑ ስኢኑ ኣሎ ብሰንኪ ናይ ጥዕና ጸገም። ሂንዲ ከይዱ ክሕከም ተባሂሉ ናይ መሐከሚ ገንዘብ ስለ ዝተሳእነ ከኣኒ ኩላና ኢደ ኢድ ከልና ነዚ ሓውና መተዓቢትና መማህርትና ዝኾነ ዘርእሰናይ ሓውና ከምቲ ኩሉ ግዜ ንገብሮ ህይወቱ ክነድሕን ብርሃን ዓይኑ ክንከፍተሉ በዚ ኣጋጣሚ እላቦ። ዘርእሰናይ ኣብዚ እዋን እዚ ኣዒንቱ ናብ ዑረት ኣቢሉ ዳርጋ ኣብቲ ናይ መወዳእታ ስቴጅ በጺሑ ብዝተገበረሉ ሕክምናዊ መርመራ ድማ ንዝለዓለ ሕክምና ንወጻኢ ሃገር ከይዱ ክሕከም ይኽእል ስለ ዝበልዎ ብፋይናንስ ሓገዝ ዝደሊ ስለ ዘሎ ከምቲ ናይ ኩሉ ግዜ ብሞራል ይኹን ብፋይናንስ ብኻልእ ነገር ክትሕግዝዎ ኢና ንላቦ። ካብዚ ካልእ ነገር ፍልይ ደብሎ ናይ ዘርእሰናይ ከኣ ኣቡኡ ኣቶ የማነ እውን ንከባቢ 19 ዓመት ብናይ ዓይኒ ጸገም ተሳቕዩ ክሕከም እናኸኣለ ከሎ ብፋይናንሳዊ ጉዳያት ክሰልጦ ኣይከኣለን። ሕጂ እቲ ሽግር ኣብቲ ገዛ ንኸይድገም ኩላትኩም ኣብ ዘለኹም ኮንኩም ከምቲ ናይ ኩሉ ግዜ ተደጋጊፍና ንሓልፎ ኢደ ኢድካ ኢልኩም ብዓቕምኹም ክትሕግዝዎ ክላቦ መፅየ ዘለኹ። ንዓኹም ኣብ ዘለኹምዎ ጥዕና ምነየልኩም፣ ንዑ ድማ ብሓይሊ ኣምላኽ በቲ ትገብርዎ ደገፍን ምትብባዕን ሞራል ምሃብን ናብ ንቡር ክምለስ ናይ ምርኣይ ዓቕሙ ኢና ንላቦ ዘለና። ስለዚ ኣብ ዘለኹምዎ ዕድመን ጥዕናን በዚ ንበኩም ዘለና ኣድራሻ ጌርኩም ትረኽብዎ ድማ ናይ ብሓቂ የመስግን። ከምኡ ከዓኒ ኣብዚ ከባቢ ኣባሻውል ዝተገበረ ዓብዪ ድግስ ነዚ ዘርኢ ሽኮርያ ዓይኑ ንኽሓዊ ዝተገበረ እንታይ ይበሃል ብጣዕሚ የመስግን። ኩሉ ከባቢ መደበር ኣባሻውል እዚ ኩሉ ሹቓት ናይ ብሓቂ ከምዚ ሲ ርኢና ከማን ኣይንፈልጥን ኢና። ዓበይቲ ንሳ ከማን ዝገደፍናየን እዚአን ደሓን እየን የብለን ኢና ዝገደፍናየን ከመይ ጌርኩም ገዲፍኩምና እንዳበላ እንዳመጻ በብዓቕመን እንዳሓገዛ ኩላተን ናይ ብሓቂ የመስግን። ሕጂ ከዓኒ ኣብ ደገ ዘለኹም ኤርትራውያን ኣሕዋትና ነዚ ሓውና እዚ ዓይኑ ንኽርኢ ኩላትኩም ኢደ ኢደ ኢልካናስ ኩላትና ምእንታን እንታይ ይበሃል ክኾነልና ሓጉዝና። ብምሉእ ኣባሻውል፣ መደበር፣ ዕዳጋ ሓራጅ፣ ጻዕዳ ጽርግያ ኩሉ በብዓቕሙ ዓቢ ኮነ ንእሽተይ ኮነ ከም ዘዋጽአ ልዕሊኡ ከዓኒ ንሕና ንኽሓዊ ኢልና ዝጸዓርናዮ መተካእታ ንሕና ሓውዩ ክንሪኦ ኢና ድሌት ዘለና እሞ ሓጉዙና ኢኹም። ክቡራት ኤርትራውያን ይኹኑ ፈተውቲ ኤርትራውያን፣ ነዚ ወድና ዘርኢት ሽኮርያ ብዘጋጠሞ ጸገም ሓጉዙና ኢልና ኣይሓፈርናን። ከኣ ኣብ ኣስመራ ትነብሩ ኩልኹም ፈተውትና፣ ንእሽተይ ይኹን ዓቢ፣ ጓል ይኹን ሰበይቲ፣ ኣብዚ ብዝተገብረ ሓገዝ ብጣዕሚ እዚ ከባቢ እዚ መንእሰይ ይኹን ኩሉ ኣብዚ ዘሎ ከየመስገነ ኣይሓልፍን እዩ። እዚ ወድና ከኣ መቐጸልታ ናይዚ ኣብዚ ጌርናዮ ዘለና ኣብ ደገ ዘለኹም ኤርትራውያን ይኹኑ ፈተውቲ ኤርትራውያን ነዚ ተሪፍዎ ዘሎ ንስኹም ከም ትዓሞ ርግጸኛታት ኢና እሞ እዚ ቆልዓ እዚ ብርሃኑ ክርኢ እቲ ጸገማት ከምቲ ቀዲሙ ዝተሓበረ ኣብ ኣቡኡ ጸኒሑ እዚ ቆልዓ እዚ ከኣ ከምዚ ኣጋጢምዎ ኣሎ እሞ ኢደይ ኢድካ ኢልኩም ከም ትሕግዙና ርግጸኛታት ኢና እሞ። ናይ ኣቦኡ እንዳሓዘንኻ መሊስካ እዚ ቆልዓ ተደጊሙ ከም ናይ ኣቦኡ ሽግር ከየጋጥሞ ዓዓቕምኹም እዞም ደቀይ እዞም ኣሕዋተይ ኣብ ዘለኹሞ ኣብ ዓለም ሙሉእ ሓግዙና ንብለኩም ኣለና። ተራእዮ ቆልዓ ከይጠፍእ በብዓቕምኹም በብዓቕምኹም ዋላ ቅርሺ ትኹን ዋላ 5 ቅርሺ ትኹን ኣብ ዘለኹሞ ዓዲ ሓግዙና በጃኹም። ሰላምታና ብምቕዳም ንሓውና ዘርእሰናይ የማነ ብዘጋጠሞ ጸገማት ናይ ዓይኒ ሓገዝ ስለ ንሓትት ዘለና ብምሉእኹም ኣብ ዓለም ዘለኹም ኤርትራውያን ፈተውቲ ኤርትራውያን ንኽትሕግዙና ብሽም ወላዲት ድንግል ማርያም ንምሕጸነኩም። ምኽንያቱ ዓይኒ ብርሃን ዓይኒ እቲ ዝኸፍአ ነገር እዩ። ዓይኑ ንኽሕከም ኣብ ደገ ከዓኒ ብዙሕ ነገራት ገንዘብ ልዕሊ ዓቕሙ ስለ ዝሓተትዎ ኣድላይ በርክቶ ንኽትገብሩልና ብሽም ኩሉ መላእኽቲ ንልምነኩም ኣለና። ጽቡቕ ንዝሓውና ክትሕግዝዎ እሞኒ ሓጊዝኩም ከኣ ናብቲ ንቡር ጥዕንኡ ተመሊሱ ከም ህዝቡ ክርእን ክጎይን ንእሸይ ስለ ዝኾነ ዓዓቕሞም ክትሕግዙና ንምሕጸን ኣለና። ሓውና ዘርእሰናይ የማነ ብሕማም ናይ ዓይኒ ይሳቐ ስለ ዘሎ ደገ ከይዱ ክሕከም ከኣ ስለ ዝተባህለ ኩሉ ሰብ ዓዓቕሙ ከወፊ በዚ ኣጋጣሚ ንልምን ኣለና። ብተወሳኺ እታ ናይ ጎፋንድሚ ፔጅ ተኸፊታ ስለ ዘላ እቲ ኣካውንት እውን ጀሚሩ ስለ ዘሎ ስርሑ ንዓ ቸክ ብምግባር በቲ ንበኩም ኣድራሻ ዓቕምኹም ክትሕግዙ ኢና ንላቦ። ስለዚ ነዚኣ ንምዝኽኻር እየ መፅእ ዘለኹ። ገዱ ሕጉሳት ኩኑ። ዕድመን ጥዕናን ሃብኩም። ኣጆኻ ኣባ የማነ። ክብረት ሃበለይ። ተሓጒሰ እየ ዞም ደቀይ። ከምዚ ሓውየ ኮይኑ ተሰሚዑኒ ዘሎ። ሽግር በቃ፣ በቃ፣ ብሽግር በቃ። ኮይኑ። ደሓን ባባ የማነ፣ ቀስ በል፣ ሕዞ፣ ሕዞ፣ ሕዞ። ደሓን ባባ የማነ፣ ኣጆኻ ደሓን፣ ኣምላኽ ኣሎ፣ ህዝብኻ ካብ ዝሰምዓካ እዩ፣ ባባ የማነ፣ ኩሉ ጥቓኻ እዩ ዘሎ። ኣምላኽ ፈጽሞ።